ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ወይ ትካል ስደተኛታት ውድብ ሕቡራት ሃገራት ብዛዕባ እቲ ኣብ መንጎ ኤርትራውያን ዘጋጥም ዘሎ ግጭት ኣመልኪቱ ዘርጊሕዎ ዘሎ ጻውዒት፣ ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ምስ ጀነራል ዓብዱልፈታሕ ኣልቡርሃን ዝገበሮ ርክብ፣ እስጳኛን ኖርዌይን ብዕሊ ንፍልስጤም ከም ሃገር ኣፍልጦ ምሃበን፣ ኮሚሽን ሰብኣዊ መሰላት ኢትዮጵያ ንምቁራጽ ተጻብኦታትን ልዝብን ጻውዒት ምቕራቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ሃገራት እስጳኛ፣ ኖርዌይን ኣየርላንድን ንፍልስጤም ከም ሃገር ኣፍልጦ ክህባ ምዃነን ገሊጸን ዝነበራ ኮይነን፣ ብሰሉስ ድማ ካብዘን ሰለስተ ሃገራት እስጳኛን ኖርዌይን ነዚ ዕላዊ ገይረንኦ ከም ዘለዋ ክፍለጥ እንከሎ፣ ኣየርላንድ እውን ኣሰር እዘን ክልተ ሃገራት ስዒባ ንፍልስጤም ከም ሃገር ክትቅበላ ትጽቢት ከም ዝግበር ተገሊጹ። እስራኤል ብወገና ነቲ ስጉምቲ ንጉጅለ ሓማስ ነቲ ዝገበሮ ተግባራት ደበስ ዝህብ ተበግሶ እዩ ክትብል እያ ኮኒናቶ። ነዚ ፍሉይ ተበግሶ ዝወሰዳ ሰለስተ ሃገራት ኤውሮጳ ውሳነአን ዓቢ ትርጉም ክህልዎ ከም ዝኽእል ድማ ከም ዝኣምና እዩ ዝግለጽ። ኖርወይ ንሃገረ ፍልስጤም ሙሉእ ኣፍልጦ ኣብ ዝሃበትሉ እዋን፣ ሚኒስትር ወጻኢ ጉዳያት እታ ሃገር ስፔን ባርዝ ኣይድ ኣብ ዝምድና ኖርወይን ፍልስጤምን ፍልይቲ መዓልቲ ክብል ነቲ ስጉምቲ ገሊጽዎ። እቲ ሚኒስትር ጉዳያት ወጻኢ ኣስዒቡ፣ ሃገሩ ንዝሓለፉ 30 ዓመታት ካብተን ቀንዲ ተጣበቕቲ ምስረታ ሃገረ ፍልስጤም ምንባራ እውን ጠቒሱ ኣሎ። ኣሰር ኖርወይ ዝሰዓበት እስጳኛ ድማ ካቢነ እታ ሃገር ነቲ ውሳነ ድሕሪ ምሕላፉ፣ ወሃቢ ቃል መንግስቲ እስጳኛ ፔሌስ ኣለግሪያ ነቲ እቲ ውሳነ ሓሊፍላ ዘሎ መዓልቲ ታሪኻዊ መዓልቲ ክብል እዩ ገሊጽዋ። ቅድሚ ሕጂ ቀዳማይ ሚኒስተር እስጳኛ ፔድሮ ሳንቼዝ ንፍልስጤም ከም ሃገር ኣፍልጦ ምሃብ ንሰላምን ምርግጋእን እቲ ከባቢ ኣዝዩ ወሳኒ እዩ ክብል ገሊጹ ነይሩ እዩ። ንሱ ኣስዒቡ፣ እቲ ስጉምቲ ንእስራኤል እውን ዝቃወም ዘይኮነስ፣ ክልተ ሃገራት ብማዕረ ተኸባቢረን ክነብራ ከም ዝኽእላ እዩ ኢሉ ኣብ ዘረብኡ ጠቒሱ። እስጳኛ ብማዕሪኡ ንጉጅለ ሓማስ ከም እትቃወም እውን ገሊጻ እያ። ዕጡቕ ጉጅለ ሓማስ እውን ብመሰረት ቻርተሩ ንክልተ ሃገራት ፍልስጤምን እስራኤልን ኣይቅበልን እዩ። ንሱ ኣብ ሙሉእ እቲ ከባቢ እስራኤል ዘይብሉ ፍልስጤም ትበሃል ሃገር ጥራይ እዩ ክትህሉ ዝቃለስ። ኣየርላንድ ድማ ንኖርወይን እስጳኛን ተኸቲላ ንፍልስጤም ናይ ሃገር ኣፍልጦ ክትህባ ምዃና ዘመልከተት ሳልሰይቲ ሃገር ኮይና፣ ነቲ ውሳነ ከኣ ኣብዚ ቀረባ እዋን ተግባራዊ ክትገብሮ ትጽቢት ኣሎ። ቀዳማይ ሚኒስተር ኣየርላንድ ሳይሞን ሃሪስ ቅድሚ ርክብ ምስ ካቢንኡ ንፍልስጤም ኣፍልጦ ምሃብ ነቲ ዞባ ከረጋግእ ከም ዝኽእል ንማዕከናት ዜና ተዛሪቡ እዩ። ቀዳማይ ሚኒስተር ሃሪስ ከም ዝበሎ፣ ፍልስጤም ከም ሃገር ኣፍልጦ ምስ እትረክብ ናይ ሃገር ዘለዋ ዓለማዊ ተሰማዕነት ክዓቢ ስለ ዝኾነ፣ ማዕሪኡ ድማ ኣብ ምስፋን ሰላም እቲ ዞባ ሓያል ተራ ክትጻወት ትኽእል እያ ኢሉ ሞጒቱ። ኣብ እስጳኛ ዝርከብ ወኪል እስራኤል ግና ነዚ መግለጺ ንእስራኤል ፈጺሙ ካብ ካርታ ዝሓክኽ ክብል እዩ መሊሱሉ ዘሎ። ኣፈኛ እስጳኛ፣ ኣፍልጦ እስጳኛ ንፍልስጤም ወግዓዊ ድሕሪ ምግባሩ፣ እስራኤል ኣንጻር ምክትል ቀዳማይ ሚኒስተር ዝበርትዐ ግብረ መልሲ ትህብ ኣላ። ብሰሉስ ከኣ ሚኒስተር ጉዳያት ወጻኢ እስራኤል፣ እስራኤል ካዝ፣ ሳንቼዝ ንምክትልካ ዘላ ዮላንዳ ዲያዝ ካብ መዝነታ እንተዘይኣሊኻያን ንፍልስጤም ኣፍልጦ እንተሂብካን ኣንጻር ኣይሁዳውያን ኣብ ጃምላዊ ቅትለት ትሳተፍ ከም ዘለኻ ዘክር ክብል እዩ ኣብ ማሕበራዊ ገጻት ኢንተርኔት ጽሒፉ። ከም ዝፍለጥ ኣብ ሕብረት ኤውሮጳ ቅድሚ እዘን ሰለስተ ሃገራት ሽወደን ኣብ 2014 ንፍልስጤም ወግዓዊ ናይ ሃገር ኣፍልጦ ሂባታ ጸኒሓ እያ። ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ነቲ ኣብ ሱዳን ንልዕሊ ዓመት ቀጺሉ ዘሎ ኲናት ሓድሕድ ብዝምልከት ምስ ፕሬዚደንት ልኡላዊ ቤት ምኽሪ ሱዳንን መራሒ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ናይ ቴሌፎን ርክብ ከም ዝገበረ ተሓቢሩ። እቲ ቅድሚ ልዕሊ ዓመት ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ኣብ ካርቱም ዝጀመረ ኲናት ኣብዚ እዋን ናብ ሙሉእ እቲ ሃገር ሰፊሑ፣ ኣብ ዳርፉር ድማ ብሓያል መልክዑ ይቕጽል ከም ዘሎ ዝሕበር ኮይኑ፣ ኣብ ገለ ከባቢታት ከኣ ክሳብ ምጽናት ዓሌት ከየጋጥም ተሰጊኡ ምህላው እውን ክግለጽ ጸኒሑ እዩ። ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ከኣ ነዚ ኣብ ሱዳን ዘሎ ኲናት ብዝምልከት ምስ ጀነራል ዓብዱልፈታሕ ኣልቡርሃን ኣብ ዝገበሮ ርክብ፣ ኣብ መላእ ሱዳን ተጻብኦታት ደው ምባልን ገደብ ዘይብሉ ሰብኣዊ ተበጻሕነትን ክህሉ ኣድላዪ ምዃኑ ክገልጽ እንከሎ፣ ነዚ ዝመቻችኣሉ መንገዲ ብዝምልከት ድማ ኣሜሪካ ዝከኣላ ክትገብር ምዃና እዩ ሓቢሩ። ኣብዚ እዋን ብሰንኪ እቲ ግጭት ኣሽሓት ሲቪላውያን ህይወቶም ክስእኑ እንከለዉ፣ ብኣማኢት ኣሽሓት ዝቑጸሩ ተመዛቢሎም ኣብ ኣሰቃቒ ሰብኣዊ ኩነታት ዝርከቡ ኮይኖም፣ ብሚልዮናት ዝበጽሕ ዝበዝሐ ህዝቢ እታ ሃገር ድማ ተጸባዪ ሰብኣዊ ረድኤት ክኸውን ተገዲዱ እዩ ዘሎ። ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ከኣ ረድኤት ናብቶም ኣዝዮም ዘድልዮም ሰባት ክበጽሕ ምእንቲ ሰግረ ዶባዊ ረድኤት ዝኣትወሎም መስመራት ምምችቻእ ኣገዳሲ ምዃኑ እዩ ኣስሚሩሉ። ኣንቶኒ ብሊንከን ብተወሳኺ ነቲ ኲናት ንምፍታሕ ኣብ ስዑዲ ዓረብ ጀዳ ዝካየድ ዘሎ ዝርርብ ሰላም ኣመልኪቱ እውን ምስ ጀነራል ዓብዱልፈታሕ ኣልቡርሃን ክዘራረብ እንከሎ፣ ኣብ ኣልፋሽር ሰሜን ዳርፎር ድማ ዘሎ ግጭት ክሃድእ ከም ዘለዎን ድሕነት ሲቪላውያን ድማ ጥንቃቐ ክግበረሉ እዩ ኣተሓሳሲቡ። ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ጨንፈር እስራኤል ኣብ መንጎ ማሕበረሰብ ኤርትራውያን ኣብ እስራኤል እናገደደ ዝመጽእ ዘሎ ወጥሪ ኣሻቒልዎ ከም ዘሎ ብምግላጽ፣ ኩሎም ኤርትራውያን ጎነጽ ደው ከብሉ ጻውዒት ኣቕሪቡ። ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ጨንፈር እስራኤል ብመንገዲ ዕላዊ መርበብ ሓበሬትኡ ገይሩ ዘርጊሕዎ ኣብ ዘሎ ጻውዒት፣ ነቲ ኣብ ቀረባ እዋን ኣብ መንጎ ማሕበረሰብ ኤርትራውያን ኣብ እስራኤል እናገደደ ዝመጸ ወጥሪ ብቐረባ ክከታተሎ ከም ዝጸንሐን፣ ኩሎም ኣባላት ማሕበረሰብ ኤርትራ ፖለቲካዊ ምትእስሳሮም ብዘየገድስ ካብ ጎነጽ ክቑጠቡን ህዝባዊ ስርዓት ክሕልዉን ጻውዒት ኣቕሪቡ። ስደተኛታትን ሓተቲ ዑቕባን ሕጊ ናይታ ዘኣንገደቶም ሃገር ከኽብሩ ግዴታ ኣለዎም ዝበለ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት፣ እቲ ኣብ መንጎ ማሕበረሰብ ኤርትራውያን ኣብ እስራኤል ዘጋጥም ዘሎ ጎንጺ ድማ ኣዝዩ ሰፊሕ ኣሉታዊ ጽልዋታት ክህልዎ ከም ዝኽእል ሓቢሩ። ኣብ መግለጺኡ፣ ከምዚ ዓይነት ፍጻመታት ነቶም ብቐጥታ ኣብቲ ጉዳይ ዝተሳተፉ ጥራይ ዘይኮነስ፣ ኣብ ልዕሊ ኩሎም ስደተኛታትን ሓተቲ ዑቕባን ኣብ እስራኤል ዝሰፍሐ ሳዕቤን ክህልዎ ይኽእል እዩ ኢሉ። ዝኾነ ጎነጽ ዝመልኦ ፍጻመ ነቶም ጻዕራማትን ሰላማውያን ነበርቲ እስራኤል ዝኾኑ ሓተቲ ዑቕባ ክጎድእ ይኽእል እዩ። ንግጭታት ከኣ ሰላማዊ ኣፈታትሓ ክህሉ ኣለዎ እዩ ኢሉ። ኩሎም ኣባላት ማሕበረሰብ ኤርትራ ድማ ስርዓት ክገብሩን ዘይምርድዳእ ከኣ ብዘይጎነጻዊ ኣገባብ ክፈትሕዎን ኣተሓሳሲቡ። ዝኾነ ናይ ጎነጽ ፍጻመ ኣብ ዝለዓለሉ ድማ ንፖሊስ ሓበሬታ ብምሃብ ሓላፍነት ናብ ፖሊስ የሕሊፍካ ክወሃብ ኣለዎ እዩ ኢሉ። ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ነዚ መግለጺ ዘውጽእ ዘሎ፣ ሕጂ እውን ኣብ እስራኤል ከተማ ተል ኣቪቭ ኣብ መንጎ ኤርትራውያን ግጭት ድሕሪ ምግጣሙ ሓደ ሰብ ህይወቱ ከም ዝሰኣነን ብዙሓት ከም ዝቖሰሉን ተገሊጹ ኣብ ዘለወሉ እዋን እዩ። ምስቲ ኣብ ከተማ ተል ኣቪቭ ዝሓደረ ናዕቢ ብዝተኣሳሰር ድማ ክሳብ ሕጂ 20 ሰባት ኣብ ትሕቲ ቀይዲ ኣትዮም ከም ዘለዉ ተሓቢሩ እዩ። እቲ ተቐቲሉ ዘሎ ውልቀ ሰብ እውን ኤርትራዊ መበቆል ከም ዘለዎ እዩ ዝግለጽ። ኣብቲ ግጭት ዝተሃራረሙ ሰባት ኣእማን ይደራበዩ፣ ኣባትርን በላሕቲ ነገራት እውን ሒዞም ምንባሮም ናይ እስራኤል ማዕከናት ይሕብራ። ኣብ እስራኤል ከተማ ተል ኣቪቭ እቲ ህይወት መንእሰያት ዝቐዝፍ ዘሎ ሓድሕዳዊ ረጽሚ ኣብታ ከተማ ንኤርትራውያን ከቢድ ስግኣትን ፍርሕን ፈጢሩ ምህላዉ እውን ይሕበር። እዚ እናገደደ ዝኸይድ ዘሎ ሓድሕዳዊ ግጭት ኤርትራውያን ከኣ ኣብ ወጻኢ ንሰብ መዚ እተን ዝርከቡለን ሃገራት ዓቢ ጸጥታዊ ብድሆ ኮይንወን ምህላዉ ይሕበር ኣሎ። ኮሚሽን ሰብኣዊ መሰላት ኢትዮጵያ ኣብ እዋን ግጭታትን ካልኦት ዞባታትን ዝፍጸሙ ግህሰት ሰብኣዊ መሰላትን ስግኣታትን ብህጹጽ ደው ንኽብሉ ኣብ ክልላት ኣምሓራ ሓዊሱ ኣብ ካልኦት ከባቢታት ዘለዉ ብረታዊ ጎነጻት ብልዝብ ክፍትሑን ጸዊዑ። እቲ ኮሚሽን ኣብ ዝዘርግሖ መግለጺ፣ ብሰንኪ ይካየዱ ዘለዉ ግጭታት ንዝፍጸሙ ዘለዉ ዘተሓሳስቡ ጥሕሰታት ምክትታልን ምርመራን ይቕጽል ከም ዘሎ ይሕብር። ብጀካዚ ኣብ ክልል ኦሮምያ ብሰንኪ ኣብ መንጎ ኣብቲ ክልል ዝንቀሳቐሱ ዕጡቓትን ሰራዊት መንግስትን ዝካየድ ዘሎ ውግእ ዝፍጸሙ ግህሰታት ኣብ ልዕሊ ሰላማውያን ሰባት ሞት፣ ምጉዳል ኣካላት፣ ዘረፋ፣ ጭውያን ምፍንቓልን ከም ዘስዓበ ሓቢሩ። እቲ መግለጺ ኣብ ክልል ኣምሓራ ካብ ሕጊ ወጻኢ ቅትለት፣ ብሃውሪ ምእሳር፣ ጭውያ፣ ጾታዊ ዓመጽ፣ ናይ ከበድቲ ኣጽዋርን ነፈርትን ድብዳባት፣ ምጉዳል ኣካላት፣ ዘረፋ ንብረትን ካልኦት በደላትን ይፍጸሙ ከም ዘለዉ እውን ይገልጽ። እዚ ኮሚሽን ዘካተቶም ጸብጻባት ግህሰት ሰብኣዊ መሰላት ክሳብ ሎሚ ዘጻረዮም ጥራሕ ምዃኖም ብምግላጽ፣ ብሰንኪ ስእነት ሰላምን ካብ መንግስታዊ ኣካላት ግቡእ መልሲ ምትሕብባርን ዘይምርካብን ግና ንኻልኦት ጸገማት ግህሰት ከጻርዮም ከም ዘይከኣለ እውን ኣፍሊጡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።